سناي على تسنبت بممناي نلومينا بزدالنا يوم زيناتات كنسقرينا برقستاتهم كنفلم كوينات زبل حلاقة حسكان السلام كتقصقص زكاء لايكونن مع كان حبريتا شابايت قبسي أب صومال زنحا وتهدراوي هلاوة تدلدل مهلاوات أبصابات حبيرهم دايركتور موساد بقودة إيران ناب أمريكا مبصح فتسيمو حقرات أوروبا أب قودة غرينلاند خصوص أخيبة سويعن زرزر زينام كوينات زبل حلاقة حسكا نسلام كتقصقص زكاء لايكونن كبل مع كان حبريتا شابايت أبتيبوم International Crisis Group بزبل قصل سم زفلت ناي مصنعتي مأكل أب كوناتات إيرتران إثيوبيانا ملكيتو أب قربا غزيات زوصوص أبصاب كاود عونت زرحاق مخانون إزتكال كم قدمو أب جيغا قمتات زخول المخانون مربب حبريتا شابايت غليسوم إذا ما أكل نتخولتات كويناس أمونغو إيرتران إثيوبيانا ملكيتو زوصو غوغويت أبصاب دوما تشبوت مرغاغت مخانو آرديوم إزي International Crisis Group حجون كم قدمو نتي أمونغو إيرتران إثيوبيان زولو كون ملالي ملو بملو سحيتو ويدما International Crisis Group Mrs. The Mark on Eritrea Ethiopia Again أب تحت زبلار استي زتدالوة تنتنا أوي عنكس كم زانت صرو زتكال أب كندي نسلامن بالسجنان زسعر زنبوعات كبهالو بزخلو تاريخاوي تسابتن جيجا من نتصارن تمركسو أمونغو إيرتران إثيوبيان ناي جدن وج كخفتيو نابزبل أقول مدمدم تامبسحو جوجي مخانو حبيروم نتي أبزناي زمصنعتاو تكال تبصيح زركم مدمدمتاتات زمطن قنطاب عصر أبايتا زي مهلاو دما وسيخو يردم ازي زنصرو انتلو دما يتنتن ازي ناي معكن حبريتا شابايت مغلصي ابزبا قرن افريقا زاغيت جيغانو باب مقصالو كابت زوكلو لهمتاوي مهراوي تنتانتات نلعلي أبايتا بزح صقما زولد مخانو كتحساسب زغبا مخانو اسميرولو نرخبوم أب كندنابتم من جوكيناتن عقرقرن زخوينو حيلتات أتوكيركا أمتاتن تنتانتاتن مهاب أب كل وجن أتابع تخاء موتوات جوجي مخانو زجلس إذا عنكس نايزوبانا حنكرتن نايكوينات شكتن من مخانم بغالاتهم من بتكباراتهم من نخلو تعذابي نتصورات كوينو مهلاهم وسيخو يردم International Crisis Group أب قربا معلتات هبزوصوص أبصاب عالم أب قربا غزيات أمونغو إيرتران إثيوبيان كوينات كتعزبيا كبلن كالو إذ مدمدمتا أبو زحات وغانات حيال كتعات أبغيسو غنيوم نتحدى كفال نايتوم كتعات نتبو وغن سب السلطان سلف بالصقنا كبهال زخارة فخراتات كوينات كم أقداسي موكسي بموساد إذا تباهيلو زلو لعول ناي مفتصام تخولتات زلو ويزبل كخون نكالو نتحدى شنخ دما نتبشنخ إيرتراز ترى رقعتن نقرات ناي زي متعبباي مرقصيتاتن بمقراب إذنا International Crisis Group مدمدمتا غوغويت راي زي كونه زي حالافن تاون يزبل تحستوتات زكاتتيوم نزي International Crisis Group صبصابات حاويسكا بزحات أبزبا قرن أفريقا غوغوي نباب حزوم مهلاهم زوقس معكن حبريتا شابايت زوم تنتانتات أمني حاسوت معريت زتوكورو مخانوم كي أخلوم نتقند قداي بقوب كم زي دسس وغليصلوم نابنت التاريخ بموكاس كفل الزكال أمونغو ورارن تورارن كوم دما أمونغو دلاي كويناتن دلاي سلامن معبالن زلو جبوت زباوي موكسيساتو كا بمدب عشيش كم زبلو إذ معكن حبريتا وسيخو يردم إيرترا كاب زخون يخون وقعاوي ناي كوينات فخراتاتن ناي إجتاتات حطوتاتن نفس ساقتي أنكلا مستا أب صبح كوبرو كوينات اتدس زلا إثيوبيا ينصاصرا مهلاو زوقس زناي شابايت مغلصي سب سلطان سلفي بصقنا بغلص زبلو زلو اب لولاوي إجتاتات غوربا بتهاجرات بغندو دما إيرترا ناي مسفحفح حلمتات كونيني دامبر كم زامسله زنبع تنتانز غبو كم زي كونه يردم أب كندي أوهب زبيتا ودكت إثيوبيا متوكر أب زيلو زباوي كونتات تمركيسكا ناب كم زمدمدم تام بصح كاب كند دخام نايزي ناي International Crisis Group تنتانا مخانو زغلص معكن حبريتا شابايت إيرترا أب تاريخ ملو أنصار إثيوبيا بعلا كوينات جميرا كم زي تفلت بچبطتات أسنيو يردم إذا كم زين كله بعصر تربعة تري بمنجس إثيوبيا زوات أمجلس كم زين ترو مسوشت أوان جوجلتاتن تاريخ أوان سلاتن بمتحبار كاب إرتراز تلاقم مخانوز جلس أو أستات 56 شحت أعيد بوليس إثيوبيا محازو جالسيوم
ኣብቲ መግለጺ ፌደራል ፖሊስ እታ ታሪኻዊ ጸላኢ ኢሉ ዝገለጻ መን ምዃና ብንጹር ዘይምግላጹ ማዕከን ሓበሬታ ቢቢሲ ተንቲኑሎም እንተኾነ ብወገን ኢትዮጵያ ከም ታሪኻዊ ጸላኢት እትርአን እትግለጽን ብሰንክሩባ ኣባይ ነዊሕ ብዝጸንሐ ጉዳይ ኣብ ዝኸረረ ምትፍናን እትርከብን ኣብዚ እዋን ድማ ምስ ኤርትራ ጥቡቕ ምሕዝነትን ርክባትን ዘለዋ ግብጽ ክትከውን ከም እትኽእል ዘንፍት ዝማዕከን ሓበሬታ መንግስቲ ኢትዮጵያ ነቶም ኣጽዋር ዘሰጋግሩ ክልተ ሰባት ከም ዝሓዞምን ብዝተገብረሎም መባእታዊ መርመራ ድማ ዝበለጸ መግለጺ ፖሊስ ፌደራል ተጠያይት ካብ መንግስቲ ኤርትራ ተዋሂቡ ብሕወሓት ሰጋገር ኮይኑ ካብ መቐለ ናብ ዕጡቃት ፋኖ ዝርከብዎ ሸዋሮቢት ዝተባሃለ ከባቢ ክልል ኣምሓራ ይጓዓዝ ምንባሩ ከም ዘቃልዑ መግለጹ ሓቢሩ እዩ ኢትዮጵያ እተቅርቦ ዘላ ክስ ምስጋር ኣጽዋር መምኽኔታ ንኩናቱ ብምባል ግብረ መልስ ዝሃበ ሚኒስትር ዜና ኤርትራ እቲ በቀዳማይ ሚኒስትር አብይ አሕመድ ዝምራሕ ሰልፊ ብጽግርና ኣብ ልዕሊ ኤርትራ ኩናትን ምኽፋት መምኽኔታ ይደል ምህላው ሓቢሩ እዩ ሚኒስትር ዜና ኤርትራ አቶ የማነ ገብረ መስቀል ነዚ ክስ ኣመልኪቱ ሮይተርስ ኣብ ዝሃቦ ቃል ስርዓት ብልጽግና ነቲ ካብ ቅድሚ 2 ዓመታት ጀሚሩ ክዳለወሉ ዝጸንሐ ኩናትን መምኽናይ ናይ ሓሶት ባንዴራታት የንበልብላሎ ምባሉ ማዕከን ሓበሬታ ቢቢሲ ገሊጹ ኣብ ቀረባ ግዜያት ምስ ሰፊሕ ፕሮፓጋንዳዊ ዕማማትን ዲፕሎማሲያዊ ውዳብን ተዋሂዱ ዝለዓል ዘሎ ሕቶዋንነት ባሕሪ ሰበስልጣን መንግስቲ ኢትዮጵያ ካብ ንቡር ሎጂስቲካዊ ሕቶ አንደልሂጹ ናብ ስምዒት ገጹ ምኻዱ ንፖለቲካዊ ባህሪ ናይ ዝሕቶ ጸባር ምዃኑ ዝገልጹ እሙናት ምንጭታት ህንዱፍ ሕቶ ኣፍ ደገ ባሕሪ ሰበስልጣን ኢትዮጵያ ፍጹም ዘይሓላፍነታዊ ሕቶ ዝገብሮ ኣብ ካርታታት ኣባላት ሃገራት ብቕንዱ ድማ ኣብ ካርታ ኤርትራን ኢትዮጵያን ውድብ ማዕረምታን ምክያድ ዝወጠነ ምዃኑ ይማጎቱ እዚ ብስም ናፍቆት ሕሉፍን ምፍጣር ኢትዮጵያዊ ሓባራዊ መረዳእታና መሳሚስካ ኣብ ልዕሊ ልኡላውያን ወደባት ኤርትራ ዝኾነ ባጽዕን ዓሰብን ዝለዓል ዘሎ ምምጥጣር ዝኾነ ዓይነት ናይ ንግዲ ሓባራዊ ቁጠባዊ ምዕባልን ጸጥታዊ ውሕስነትን ዕላማ ዘይብሉ ምዃኑ ወሲኾም የረድኡም ኣብ ዝቕጽል ዜና ግብጺ ኣብ ሶማል ዝጸንሐ ወተሃደራዊ ህላወ ተደልድል ምህላዋ ጸብጻባት ሓቢሮም ግብጺ ነቲ በሃገር እስራኤል ኣብ ቀረባ ሰሙናት ዝተወሰነን ርእሰ ምምሕዳር ሶማሊላንድ ከም ሃገር ኣፍልጦ ናይ መሃብ ስጉምቲ ስዒባ ኣብ ሶማል ዝያዳ ወተሃደራት ትልኽ ምህላዋ ጸብጻባት ሓቢሮም ኣብ አቡዳቢ ዝመደበሩ ደ ናሽናል ዝተባሃለ ማዕከን ሓበሬታ ገሊጽዎ ከም ዘሎ ግብጺ ክሳብ 10,000 ኣባላት ዘለዎ ዱልዱል ወተሃደራዊ ሓይሊ ኣብ ሶማል ምምዳባ ሓቢሩ ዞባ ቀርኒ ኣፍሪቃ ከም ኣገዳስ ክፋል ሃገራዊ ድሕነት ግብጽ ዘቐምጥ ዝጸብጻባት ግብጺ በት እስራኤል እተካይዶ ዘላ ናይ ምስፍሕፋሕ ተበግሶታት ዝያዳ ዝኾነት ዞባዊ ሓይሊ ከቢድ ሸቐሎት ሓዲርዋ ምህላውን እቲ ካብ 1979 ናትሕዙ ተፈሪሙ ዝጸንሐ ስምምዕ ሰላም ኣብ መንጎ እስራኤልን ግብጽን ኣብ ሓደጋ ዝእቱ ምዃኑን ይገልጽ እቲ ኣብ መንጎ እስራኤልን ኢትዮጵያን ብመገዲ ሶማሊላንድ ኣቢሉ ክፍጠር ተደሊ ዘሎ ጂኦፖለቲካዊ ምትእስሳር ድማ ነታ ብሰንኪ ናይ ማይ ፖለቲካ ምስ ግብጺ ታሪኻዊ ግርጭት ዘለዋ ኢትዮጵያ ላዕለዋይ ኢድ ዝህብ ምዃኑ ከኣኽሎ ኣብ ዞባ ቀርኒ ኣፍሪቃ ከቢድ ሳዕቤን ዝፈጥር ምዃኑ ደ ናሽናል ኣሚትሎም ኣብ ገማግም ቀይሕ ባሕሪ ኣብ ኣገዳስ ካርታ ተደኪና እትርከብ ግብጺ ሓንቲ ካብ ኣገደስቲ ጂኦፖለቲካውያን ሓይልታት ዞባ ቀይሕ ባሕሪ ምዃና ይንገረላ ኣብ ደቡባዊ ክፋል ቀይሕ ባሕሪ ኣብ ኣገዳስ ነጥቢ ካርታ ተደኪና እትርከብ ሶማል እውን እንተኾነ ሓንቲ ካብ ስትራቴጂያውያን ሃገራት ዓለምና ምዃና ዝንገረላ እዩ ኣብ ክልቲአን ሃገራት ዝፍጠር ምጽልላው ድማ ዞባዊ ስምብራት ዝህልዎ ከም ዝኾነ ብዙሓት ክኢላታት ክገልጹ ጸኒሖም እዮም ነጥፈታት እስራኤል ኣብ ዞባ ቀርኒ ኣፍሪቃ ዘሻቐላ ግብጺ ኣብ ቁጠባን ጸጥታን ዘተኮረ ሰፋሕቲ ናይ ጽምዶ መደባት ምስ ሶማል ጅቡቲ ኤርትራን ሱዳንን ኣብ ዝሐየለትሉ ነዚ ናይ እስራኤል ውሳነ ኣንጻር ውሁብ ዓንድታትን መትከላትን ኣህጉራዊ ሕጊ ምዃኑ ሰፋሕቲ ጎስጓሳት ከተካይድ ጸኒሖም ወተሃደራዊ መራክብ ግብጺ ኣብ ጅቡቲ ከዕርፋን ክንቀሳቐሳን ንቁጠባዊ ጽምዶ ዘካትት ክልታዊ ስምምዓት ሙጅቡቲ ምፍራማን ድማ ክግለጽ ጸኒሑ ኣባል ሃገራት ኦርጋናይዜሽን ኦፍ ኢስላሚክ ኮኦፐሬሽን ኣብ ስዑድያ ህጹጽ ኣኼባ ዘካየዳሉ ግብጺ ዞባዊ ኣበርክቶ ንምግባር ቅርብቲ ምህላዋ ምርጋጻ ዝዝከር ኮይኑ ሶማል ወይ እስራኤል ወይ ድማ ኢትዮጵያ ግዳይ ክትከውን ሃገሩ ፍጹም ከም ዘይተፍቅድ ኣብታ ኣጋጣሚ ዝተሳተፈ ላዕለዋይ ልኡኽ ግብጺ ሚኒስተር ጉዳያት ወጻኢ ባዳር ዓብደልዓጢ ሓቢሩ ግብጺ ኣብ ምዕባለታ የመንን ቀርኒ ኣፍሪቃን ከምኡ ድማ ርግኣት ዞባ ቀይሕ ባሕርን ንጹር መርገጺታት ሒዛ ተበጊሳ ምህላዋ ዝገለጸ ሚኒስተር ጉዳያት ወጻኢ ግብጺ ባዳር ዓብደልዓጢ ኣብዞም ዝተጠቕሱ ዞባታት ዝጸንሐ ተራ ክዓዝዝ ምዃኑ ሓቢሩ ኣብ ጉዳያት ሰላም ርግኣትን የመን ሶማልን ሱዳንን ንጹር መርገጺ ሒዛ ትንቀሳቐስ ምህላዋ እትግለጽ ግብጺ ሓባራዊ ዞባዊ ሽርክነት ሃገራት ቀይሕ ባሕሪ ንምርጋጽ ዝከኣል ዘበለ ክትገብር ምዃና ሚኒስተር ባዳር ዓብደልዓጢ ወሲኹ የረድም ኣብ መንጎ ስዑድ ዓረብ ግብጺ ሶማልን ሓባራዊ ወተሃደራዊ ምሕዝነትን ምፍጣር ሰለስቲአን ሃገራት ቀጻሊ ምምኻር ካይዳ ምህላወን ሄሬን ኦንላይን ዝተባሃለ ሶማላዊ ማዕከን ሓበሬታ ምሕባሩ ይዝከር ዳይሬክተር ሞሳድ ብጉዳይ ኢራን ናብ ኣሜሪካ ምብጻሕ ፈጺሙ
ዋና ዳይሬክተር ስልያዊ ትካል ሃገር እስራኤል ሞሳድ ዝኾነ ዳቪድ ባርኒያ ብዛዕባ ተኽእሎታት ምህራም ኢራን ብዝምልከት ምዝራብ ናብ ኣሜሪካ ምጋሹ ማዕከናት ዜና ሓቢረን ንፍሉይ ልኡኽ ምምሕዳር ትራምፕ ኣብ ማእከላይ ምብራቕ ሓዊስካ ድማ ምስ ብዙሓት ሰበስልጣን ኣሜሪካ ክዘራረብ ልዑል ትፅቢት ይግበር ጸጥታው ትካል ሃገር እስራኤል ዝኾነ ሞሳድ ናብቶም ኣብ ጎደናታት ቴህራን ተቃውሞታት ዘካይዱ ዘለዉ ኢራናውያን ዘቐንዐ ናይ ደገፍ መልእኽቲ ክሰድድ ምቕናዩ ብወግዕ ክሕብር ቀንዩ እዚ ብስምቲ ትካል ክስደድ ዝቐነየን ዘሎ ናይ ደገፍ መልእኽቲ ኣጆኹም ኢራናውያን ኣብ ጎንኹም ኣለና ዝብል ትሕዝቶ ዘለዎ ኮይኑ ምስጢራዊ መርበባት ሞሳድ ኣብ ኢራን ተዘርጊሑ ምህላውን ነዞም ሰልፈኛታት ንምሕጋዝ ሓያል ጻዕርታት ይግበር ምህላውን ዝእምት ምዃኑ ብዙሓት ማዕከናት ዜና ጸብጺበን አንጻር ኢራን ተደጋጋሚ ናይ ተጻብኦታት መግለጺታት ኣምውጻእ ዝርከባ ኣሜሪካ እትርከበን ሃገራት ምዕራብ ክሳዕኒ ኢራን ብነፈርቲ ናይ ምጥቃዕ ዝኸይድ መደባት ኣበጊሰን ምህላውን ኣብ ቤት ምኽሪ ጸጥታን ጉዳይ ኢራን ኣመልኪቱ ኣብ ዝተሰናደአ ወኪል ኣሜሪካ ገሊጹ እዩ ንኣሜሪካ ብሓይሊ ናብ ኩነታት ኢራን ኢዳ ከም እትእቱ ንምግባር ብዙሕ ጻዕርታት ትገብር ምህላዋ እትውቀስ እስራኤል ኣሜሪካ ኣብ ቀረባ መዓልትታት ኣብ ልዕሊ ኢራን ከቢድ መጥቃዕቲ ከተካይድ ልዑል ትጽቢት ከም ዘለዋ ኣብ ዝሓለፈ ክፋል ምግላጽና ዝዝከር ኮይኑ ነዚ ምዕባለታት ተኸቲለን ብርክት ዝበላ ናይ እስራኤል ከተማታት ንህዝቢ ግዝያዊ መዕቆብ ዝኸውን ሰፈራታት ካሃንጻ ምዃነን ክሕበር ቀንዩ ኣብ ማያሚ ምስ ፍሉይ ልኡኽ ጻዕዳ ገዛ ስቲቭ ዊትኮፍ ምርኻቡ ዝተገልጸ ዳቪድ ባርኒያ ንሰ ፕረዚደንት ዶናልድ ትራምፕ ብዛዕባ ምርኻቡን ዘይምርኻቡን ዛጊ ዝተፈለጠ ሓበሬታ የለን እዚ ከምዚ ኢሉ እንከሎ ኣሜሪካ ኣብ ማእከላይ ምብራቕ ዘሎ ወተሃደራዊ ህላዋ ትሕይል ምህላዋ ኒውዮርክ ታይምስ ኣብ ቀረባ መዓልትታት ኣብ ዘውፅኦ ጸብጻብ ኣረጋጊጹ እዚ ብትእዛዝ ፕረዚደንት ዶናልድ ትራምፕ ይትግበር ምህላው ዝተገለጸ ወተሃደራዊ መንቀሳቓሳት ምስ ኩነታት ኢራን ቀጥታዊ ዝኾነ ምትእስሳር ዘለዎ ምዃኑ ብተወሳኺ ተገሊጹሎም ኒውዮርክ ታይምስ ገሊጻቶ ከም ዘላ ዓርሞሽ ወተሃደራዊ መርከብ አብርሃም ሊንከን ብብዙሓት ናይ ውግእ መራክብ ተሰንያ ካብ ደቡባዊ ባሕሪ ቻይና ተላዒላ ናብ ማእከላይ ምብራቕ ኣቢላ እትጓዓዝ ምህላዋ ዛ ማዕከን ሓበሬታ ጸብጺባላ ብሰንኪቲ ኣብ ኢራን ተኸሲቱ ዘሎ ሰፊሕ ህዝባዊ ተቃውሞታት ኣማይ ሰባት ምማቶም ዘረጋገጸ ሃይማኖታዊ መራሒ ኢራን ቀንዲ ጠንቂ ናይ ዝምጥፋእ ህይወት ኢራናውያን ኣሜሪካን እስራኤልን ምዃነን ትማል ቀዳም ብወግዒ ሓቢሩ እዩ ነዚ መግለጺ ኣመልኪቱ ግብረ መልሲ ዝሃበ ዶናልድ ትራምፕ ኣብ ኢራን መንግስቲ ዝቕየረሉ ግዜ ዝኣኸለ ይመስላሉ ክብል ኣብ ትሩስ ሶሻል ለጢፉ እዩ ሃገራት ኤውሮጳ ኣብ ጉዳይ ግሪንላንድ ህጹጽ ኣኼባ ጸዊዐን ፕረዚደንት ዶናልድ ትራምፕ ኣብ ልዕሊ እታወቅሑ ናይ ግሪንላንድ 10 ሚእታዊት ቀረጽ ኣብ ዘንበረሉ ኣብ ልዕሊተን ኣብ ጉዳይ ግሪንላንድ ምድንጋጽ ዘርኣያ ሃገራት ኤውሮጳ ድማ ተወሳኺ ናይ 10 ሚእታዊት ቀረጽ ከስገድድ ምዃኑ ኣብ ዘፈራርሓሉ 27 ኣባላት ሃገራት ኤውሮጳዊ ሕብረት ህጹጽ ኣኼባ ምጽውዕን ማዕከን ሓበሬታ CNN ገሊጹ زعمل غرينلاند دنماركن حيال تقاوموتات أبجيسو زلو ناي ترامب وسانم نتي كاب قرب أواناتات حيزو أبل علتا ببهرياو تصقاتات هابتا مخوانا اتقلت الدسيت غرينلاند تبقاقيسو زلو ناي واننت حطوتات سعيبو زمت أيوم بزم عبالتاس تقطع 17 أبالات هاقرات أوروباوي حبرت نزل ناي ترامب ورار أب غرينلاند نممكات لومي سنبت هصوص أخيبا ككايد سويعنين هاجرات أوروبا قديما أبتدى سيزنحن وتهدروا هلاوتات يدلدل مهلاون صبصب مع كان حوريتا CNN نزيب بدونالد ترامب استوسنا قبل على التاون غرينلاند أقحو نعسر تميتايت قرص ناي مسجداد وسانه بملؤ تقايمونهم مهلاون غليصلهم أمريكا نتي أمونغ هاجرات أتلانتيك زكايد نقداوي نتفتات بمدب كزرغو تبغيسا مهلاوا زوقس كان منغسات جرمن فرنسان انجليزن زوص وقعوي مجلسيتات اذن عد انجليز حاويسكا قبل على بمول ان هاجرات أوروبا كغبر توطينو زلو توسخ قرص غوغوي مخانو يغلصم قرص كم قندي مسارحي بوليتيكا زوسر زلو وسانتات واشنطن دما هاجرات اوروبا حدنتن كدلدلا زغدد مخانو اتزوص زلو مغلصيتات يحبرالهم امباركس فتوات تخاتلتنا نلومي زحزنايم زيناتات تابزن فصم ابز صعب بخالو تحستو يرخبنا سلام